ብምኽንያት መበል 25 ዓመት ዝኽሪ ስርሒት ፈንቅል ፍሉይ መደባት ሒዝናልኩም ቀሪብና ኣለና። ክቡራትን ክቡራን ተኸታተልቲ ኣገልግሎት ቴሌቪዥን ኤርትራ፣ ሕጂ እውን ምስቲ ናይቲ እዋን እቲ ኣዛዚ ግንባር ምብራቓዊ ጎላጉል ሰምሃር ዝነበረ ሜጀር ጀነራል ሃይለ ሳሙኤል ዘካየድና ዕላል ኣሎ። ምክትታልኩም ንዕድም። ራይ ጀነራል ሃይለ ሳሙኤል፣ ብምኽንያት ናይዚ መበል 25 ዓመት እነብዕሎ ዘለና ስርሒት ሓርነት ከተማ ምጽዋዕ፣ ብዓቢኡ ድማ ስርሒት ፈንቅል ዝምልከት ቃለ መጠይቕ እዩ። ፍቓደኛ ብምዃንካ የመስግነካ። ብምቕጻል ናብዚ መበል 25 ዓመት እነብዕሎ ዘለና ዝኽሪ ስርሒት ፈንቅል ክንሰግር እንተ ደኣ ኮይና፣ ተመክሮ ህዝባዊ ግንባር መድረኽ ብመድረኽ እናዓበየ ከም ዝመጸ እዩ ዝፍለጥ። ብዓቢኡ ድማ ካብ ምክልኻል ናብ ምጥቃዕ ዝተሰጋገረሉ መድረኽ እውን ርእሱ ዝኸኣለ ተመክሮ ኣለዎ። ተበግሶ ህዝባዊ ግንባር ካብ ምርብራብ ናብ ምጥቃዕ ብኸመይ እዩ ማዕቢሉ? እስከ ከም መበገሲ ናብቲ ዳሕረዋይ እዋን ከብጽሓና ስለ ዝኽእል ብኡ ክንጅምር። ኣራይ ጽቡቕ። እቲ መስርሕ ምርብራብ፣ እቲ ጉዕዞ ናይቲ ስትራተጂያዊ ምዝላቕ ክግበር ምስ ተወሰነ፣ ን10 ዓመት ዝኣክል ህዝባዊ ሰራዊት ሓርነት ኤርትራ ምስ ጸላኢ ዝገበሮ ምርብራብን መኸተን ዘጠቓልል እዩ። እዚ መድረኽ እዚ ኣማጻጽኡ እንታይ እዩ ንዝብል ሕቶ እንድሕር ኮይኑ፣ ሚዛን ሓይሊ ምስ ተቐየረ፣ ከምቲ ንፈልጦ ስጋብቲ ድሮ ምዝላቕ፣ ኩሉ እቲ ገጠራትን ከተማታትን ሓውሲ ከተማታትን ብዘይካ ውሑዳት ከተማታት ከም በዓል ባረንቱ፣ ኣስመራ፣ ዓዲ ቀይሕ፣ ዓሰብ፣ ከምኡ ኸኣ ገለ ክፋል ናይ ባጽዕ፣ ብምሉእ ዝንጠሶ ዘለና ቦታታት ናይ ኤርትራ ኣብ ትሕቲ ቁጽጽር ናይ ሰውራ ኤርትራ እዩ ነይሩ። ከምዚ ስለ ዝኾነ፣ እዚ ኣብዚ መድረኽ እዚ እቲ ሚዛን ምስ ወገን ነይሩ ኢልካ ክዝረብ ይከኣል። ብድሕሪ እዚ፣ እዚ ሚዛን እዚ እዩ ዝቕየር ዘሎ። ጠንቂ ናይዚ ሚዛን እዚ መቐየሪ ኸኣ እቲ ጸብለልትነት ወይ ከኣኒ ሚዛን ሓይሊ ናይ ጸላኢ ዝያዳ ስለ ዝኾነ፣ ስትራተጂያዊ ምዝላቕ ክንገብር ተወሲኑ ማለት እዩ። ሚዛን ሓይሊ ናይ ጸላኢ ኣብቲ እዋንቲ ከመይ ነይሩ ዝብል ሕቶ፣ ኩሉ ሳዕ እቲ ሚዛን ሓይሊ ምስ ምቛም ናይ ኮራት እዩ መጺኡ። እቲ ገሊኡ ኮራት ኣብ ኤርትራ ዝነበረ፣ ኣብ ኤርትራ ኣርባዕተ ኮራት ነይሩ። እቲ ሓደ 505 ዝበሃል፣ 506 ዝበሃል፣ 507 ዝበሃል፣ እቶም ካልኦት ኮራት ከኣኒ ኣብ ኢትዮጵያ ዝቖሙ እዮም ነይሮም። ሕጂ እንታይ ንምባል እዩ? እቲ ኣብ ኢትዮጵያ ዝቖመ ኮራት ነዚ ኣብ ኤርትራ ዝነበረ ኮራት ምስ ተደመሮ፣ እቲ ጸብለልትነት ናይ ዓቕሚ ሰብን ጸብለልትነት ናይ ኣጽዋርን ዝያዳ ክመጽእ ክኢሉ ማለት እዩ። ኣብ ኢትዮጵያ ዝቖሙ ኮራት ክንሪኦም እንድሕር ኮይንና፣ ከም በዓል 501 ንኡስ ግብረ ሃይል፣ 502 ንኡስ ግብረ ሃይል፣ 503 ንኡስ ግብረ ሃይል፣ 504 ንኡስ ግብረ ሃይል እዮም ዘጠቓልሉ። እዞም ኮራት እዚኣቶም ሕጂ እቲ 501 ንኡስ ግብረ ሃይል ብሌተና ኮሎኔል ሬጋሳ ጅማ ዝምራሕ ብጎንደር ገሩ ብመተማ ብመንሃቶ ለዚ ሑመራ ገሩ ኦም ሓጀር ገሩ ንተሰነይ ድሕሪኡ ኸኣ ንባረንቱ ዝኣተወ እዩ። እቲ ሓደ 502 ንኡስ ግብረ ሃይል ከኣኒ ብኣስራት ብሩ ዝምራሕ እዩ። ብሽረ ገሩ ብሽራሮ ገሩ ተኺሉ ንባረንቱ ዝኣተወ እዩ። እዚ ኸኣ ኣብ ባረንቱ ሕጂ 507 ኮር ስለ ዝጸንሖም፣ ምስ 507 ኮር ተጠርኒፎም ወይ ከኣ ተወዲቦም፣ ሓደ ገጅፍ ኮር 508 ዝበሃል ኣቒሞም። እቲ ቀጺሉ ዝመጽእ 503 ንኡስ ግብረ ሃይል፣ እዚ ብካሳ ገረማርያም ዝምራሕ እዩ። ብመረብ ወይ ከኣ ብራማ ገሩ ዝመጸ እዩ። እዚ ከዓኒ ብካሳ ገረማርያም እዩ ዝምራሕ። ሌተና ኮሎኔል ካሳ ገረማርያም ሒዝዎ ዝመጸ እዩ። ናብ ዓዲ ዃላ፣ ከምኡ ኢሉ ንመንደፈራ፣ ድሕሪኡ ስጋዕ ዓዲ ገማግም ናይ ሓማሴን ተዘርጊሑ ዝነበረ እዩ። 503 ሜ ሌ ዝበሃል ከዓኒ ብታሪኩ ያኔ ዝምራሕ ኮይኑ፣ ታሪኩ ያኔ ኮሎኔል እዩ ነይሩ ኣብቲ እዋንቲ፣ ንሱ እዩ ዝምራሕ። እዚ ከዓኒ ብእግሪ ስርናይ ገይሩ ዝመጸ እዩ ማለት እዩ። እቲ ሳልሳይ 503 ሜ ንኡስ ግብረ ሃይል ዝበሃል ብሰይፉ ዘውደ ዝበሃል ሌተና ኮሎኔል ተመሪሑ ዝመጸ፣ ብዛላምበሳ ገይሩ ንበዓል ዓዲ ቀይሕ ዝመጸ ማለት እዩ። ሕጂ 503 ሌ ታሪኩ ያኔ ዝመርሖን 503 ሜ ሰይፉ ዘውደ ዝመርሖን ኣብ ኣፈልባ እዮም ተራኺቦም። ሽዑ 503 ሌ ን506 ተጸንቢሩ ማለት እዩ ናብ ኣስመራ። 503 መ ከዓኒ ኣብቲ ናይ ኣኮለጉዛይ ተዘርጊሑ ማለት እዩ። 503 ሀ ከኣ ኣብ ሰራየ። ብኸምዚ እዩ መጺኡ እቲ ኮራት። ሕጂ ኣብ ኢትዮጵያ ቆይሞም ዝነበሩ ኮራት፣ እዞም ንጠቕሶም ዘለና 501 ንኡስ ግብረ ሃይልን፣ 502 ንኡስ ግብረ ሃይልን፣ 503 ንኡስ ግብረ ሃይል፣ 500 ለን ሀን መን ማለት እዩ። እዚኣቶም ሰለስቲኦም ናብ ኤርትራ ዝኣተዉ እዮም። 504 ግብረ ሃይል ከዓኒ ኣብ ትግራይ ተገዲፍዎ ማለት እዩ። ምስዞም ንኡስ ግብረ ሃይላት እዚኣቶም 25፣ 26፣ 27፣ 28፣ 29፣ 30 ሜካናይዝድ ብርጌዳት ከኣ ሽዑ ቆይሙ። ሕጂ እዚ ዳርጋ መብዛሕትኡ ናብ ኤርትራ ዝኣተወ እዩ። ስለዚ ምስቲ ዝጸንሐ ኮራት ኣብ ኤርትራ እዚ ንጠቕሶ ዘለና ንኡስ ግብረ ሃይላት ተደሚሩ ነቲ ዓቕሚ ናይ ጸላኢ ኣግጂፍዎ ማለት እዩ። ነቲ ሚዛን ሓይሊ ከኣ ቀይርዎ። ስለዚ ኣብዚ ግዜ እዚ እቲ ጉልበት ውግእ ክትሪኦ ከለኻ ምስ ወገን 1 ን15 ነይሩ። እቲ ጸብለልትነት ናይ ነፈርቲ ወሲኽካ ከኣ 1 ን20 ነይሩ። 1 ን20 ነይሩ ተተባህለሲ ምግናን ኣይኮነን። ከምዚ እዩ ነይሩ። ንኸምዚ ዝኣመሰለ ዘይመጣጠን ዓቕሚ፣ ንኸምዚ ዝኣመሰለ ዘይመጣጠን ጸብለልትነት ብቀዋሚ ድፋዕ ክትከላኸል ኢልካ ክትሓስብ ኣይከኣልን። ኣብ መስርሕ ናይ ምርብራብ ንኸምዚ ዝኣመሰለ ገዚፍ ጸብለልትነት ናይ ኣጽዋርን ጸብለልትነት ናይ ዓቕሚ ሰብን ጸብለልትነት ናይ ውግእ ነፈርትን ዘለዎ ጸላኢኻ በብቑሩብ ኣብ መስርሕ ኣብ ጉዕዞ በብንእሽተይ እንዳዳኸምካ ኢኻ ነቲ ሚዛን ክትቅይሮ ትሓስብ ዘለካ። ካብዚ ተበጊሱ ኢኻ ህዝባዊ ግንባር ነቲ ስነ ፍልጠታዊ ውሳኔ ማለት ስትራተጂያዊ ምዝላቕ ክገብር ዝወሰነ። ሕጂ እዞም ንጠቕሶም ዘለና ኮራት እንድሕር ክንሪኦም ኮይና፣ ክብገሱ ከለዉ ካብ ውሽጢ ኢትዮጵያ ዋላ ኣብ ውሽጢ ኤርትራ ነቲ ዕላማታቶም ንምውቃዕ ብዘይ ዝኾነ ይኹን ተቃውሞ ኣይኮኑን መጺኦም። እቲ ተቃውሞ ወይ ከዓ መኸተ ናይቲ ህዝባዊ ሰራዊት ሓርነት ኤርትራ ክንሪኦ እንድሕር ኮይና ካብዚ እዩ ዝጅምር። እቲ መስርሕ ምርብራብ ናይ 10 ዓመት ወይ ከዓ እቲ ኣብ መድረኽ ምክልኻል 10 ዓመት ነይርና ኢልና ክንዛረብ ከለና ሲ ካብዚ ንጠቕሶ ዘለና መጀመርያ ምዝላቕ ጀሚርና ንገብሮ ዝነበርና መኸተ ወይ ከዓ ህዝባዊ ሰራዊት ክገብሮ ዝጸንሐ መኸተ እዩ ክረአ ዘለዎ። ንኣብነት ብ501 ብሑመራ ገሩ ክመጽእ ከሎ ናብ ኦም ሓጀር ዋላ ሚዛን ዘለዎ ገጂፍ ተቃውሞ ኣይኹን ብሰራዊት ተጋድሎ ሓርነት ኤርትራ እውን ተቃውሞ ነይርዎ እዩ። ብድሕሪኡ 508 ኮር ኮይኑ ምስ ተወደበ ኣብ ዓዲ መጃወራይ ድሉክ ወይ ከዓ ግንባር ናይ ኢንገርነ ብወገን ሓደ ከቢድ ዝኾነ ተቃውሞ ወሪድዎ እዩ። ኣብኡ ዝወረደ ሰብኣውን ንዋታውን ክሳራታት እውን ብቐሊሉ ዝግመት ኣይኮነን። ብተወሳኺ ብጎረሰርናይ ድመፀ እውን ብተመሳሳሊ ሰራዊትና ወይ ከዓ ህዝባዊ ሰራዊት ሓርነት ኤርትራ ኣብቲ ዝምችኦ ቦታ ብምዕራድ ንጸላኢ ንምምካት ቀጻሊ ምርብራባት ገይሩ እዩ። ብዛላምበሳ ዝመጸ እውን ብተመሳሳሊ መንገዲ። ኣብ መወዳእታ ከምዚ ዓይነት እዚ ተቃውሞታት እናተገበረ፣ ከምዚ ዓይነት እዚ ናይ ምክልኻል ስጉምትታት እናተወሰደ፣ ንጸላኢ በብቑሩብ በብቑሩብ እናዳኸምና፣ ጸላኢ ንሕና ነቲ ቦታታት እንዳገደፍና ኣብቲ ዝመቸአ ቦታ እንደመጻና ክንከይድ ናይ ግድን እዩ ነይሩ ሽዑ። ከምቲ ዝበልናዮ ሲ ንከምዚ ዝኣመሰለ ገዚፍ ሓይሊ ኣብ ሓደ መከላኸሊ መስመር ወይ ከዓ ግንባር ዕርዲ ጌርካ ስጋዕ መወዳእታ ክትከላኸሎ ዘሎ ተኽእሎ ጸቢብ እዩ። ምኽንያቱ ኣየዋፅን እዩ ከዓ። ስለዚ ኣብ መወዳእታ እቲ ዝመፅእ እንታይ እዩ? 508 ግብረ ሃይል ተወዲቡ ንዓዲ መጃበራዊ ድሉክ ግንባር ናይ ማናሃ ትብሎ ምስ ገደፍናዮ ንከረን ገጹ እዩ ዝግስግስ። እዚ ብወገን ግርስርናይ ድመፀ 503 ለ ከዓ ምስ 506 እዩ ድሕወስ። እቶም 503 መን 503 ሀ ድማ ኣብ ኣከለ ጉዛይን ኣብ ሰራይን ተዘርጊሖም እዮም ተርፉ ማለት እዩ። ስለዚ 506 ግብረ ሃይል ክልተ ንኡሳን ግብረ ሃይላት ነይሮሞ። እቲ ሓደ ብሑሴን ሕመድ ዝምራሕ እዩ፣ እቲ ካልኣይ ከዓ ብተስፋየ ዝምራሕ እዩ። ኮሎኔል ተስፋየ፣ ሌተና ኮሎኔል ተስፋየ ዝበሃል። እዚ ተስፋየ ዝበሃል ሕጂ ከም ታሪክ ክትሪኦ ከለኻ ኣብቲ ከበባ ናይ ናቕፋ ዝነበረሉ ግዜ ካብቲ ከበባ ኣምሊጡ ንኣፍ ዓበት ዝኣተወ እዩ። ብድሕሪኡ ንኣዲስ ኣበባ ከይዱ ኮርስ ወሲዱ እንደገና ነዚ ንብሎ ዘለና ንኡስ ግብረ ሃይል ሒዙ ዝመፀ እዩ ማለት እዩ። ስለዚ እዚ 506 ሕጂ ነዚ ግንባርና ንምፍራስ ስጉምቲ ይወስድ ማለት እዩ። እዚ ግንባር ናይ ኣዲ ያዕቆብ ኣብኡ ከዓ ከምዚ ኩላና ንፈልጦ ሓያል ምኸተ እዩ ተኻይዱ። ድሕሪኡ ግን ንነዊሕ ናይ ክንከላኸለሉ እንኽእል ባይታ ስለ ዘይነበረ ድሕሪ ሓያል ምርብራብ ኣዝሊቕና ንዒላ በርዒድ ገጽና። ኣብ ዒላ በርዒድ እውን ጸረ መጥቃዕቲ ወሲድና። እቲ ዝወሰድናዮ ጸረ መጥቃዕቲ ኣዝዩ ዕዉት ነይሩ። ብወገን ባርካ ዝመፀ 508 ምስዚ ንጠቕሶ ዘለና 506 ክልቲኦም ተሓዊሾም ከዓኒ ነቲ ግንባር ማእኸል ኢና ንዛረበሉ ኣብ ሳልሳይ ወራር ማለት እዩ። እቲ ሓደ 506 ሄ ምስ 508 ተጸንቢሩ ናብ ግንባር ናቕፋ ወይ ከዓ ግንባር ጎንፈሎም ዝቐንዐ እዩ። እዚ ከዓ ብኣስራት ብሩ ዝምራሕ ዝነበረ እዩ። እቲ ሓደ 506 ለ ዝበሃል ከዓኒ ነዚ መስመር ናይ ከረን ዕደላ መስመር ንክከታተል ተባሂሉ ዝተገድፈ እዩ ማለት እዩ። ካልእ ማዕረ ማዕረ ናይዚ 505 እዩ። 505 ከዓ ብመን ይሃተሎ፣ ኣበበ ኣበራ ዝምራሕ ዝነበረ እንድዩ። እዚ ንመዓሚደ ዝገስገሰ ወይ ከዓ ንመዓሚደ ዝኸደ በቲ ግንባር ጎላጉል ኣብ መዓሚደ ከዓ ከቢድ ሃስያ ዝወረዶ እዩ። ኣብ መወዳእታ ግን እቲ ናይ መዓሚደ ከምኡ ኢሉ እንዳኸደ ከሎ ጸላኢ ብማርሳ ተኽላይ እውን ክመጽእ ስለ ዝኸኣለ እቲ ግንባር ናይ ሰሜናዊ ምብራቕ ሳሕል ንምምስራት ዝእንፍት ዓይነት ኩነታት እዩ መጺኡ ማለት እዩ። ስለዚ እንታይ ንምባል እዩ? ህዝባዊ ሰራዊት ኣብዚ ናይ 10 ዓመት ተመክሮ ክንሪኦ እንድሕር ኮይንና ብፍላይ ከዓ ኣብቲ ግዜ ስትራቴጂያዊ ምዝላቕ ኣብ ምክልኻል እዩ ነይሩ። እንዳተኸላኸለ ግን ጸረ መጥቃዕቲ እንዳወሰደ ልኡም ምክልኻል ደይኮነሲ ኣክቲቭ ምክልኻል እዩ ነይሩ ክበሃል ይከኣል። ንኣብነት ኣብ ዓይላ በርዒድ ወሰድናዮ ጸረ መጥቃዕቲ እንድሕር ክንሪኦ ኮይንና ሲ ስምብራ ትገድፍ እዩ ነይሩ ክበሃል ይከኣል። ብዙሓት ታንክታት ተማሪኸን፣ ብዙሕ ኣፅዋራት ዓንዩ። ኣብ መዓሚዶ እውን እንተኾነ ብተመሳሳሊ መንገዲ 10 ክፍለ ጦር ብሙሉእ ዝተደምሰሰሉ እዩ ነይሩ። እዚ ናይ 505 ግብረ ሃይል ኢና ንብሎ ዘለና። እቲ ካልእ ብግንባር ጎንፈሎም ሓያል ዝኾነ መኸተ ናይ ህዝባዊ ሰራዊት ነይሩ። ኣብ ልዕሊ ጸላኢ ስምብራት ዝገድፍ ክሳራታት ወርድ ነይሩ። እዚ ሕጂ እንታይ እዩ ዘርእየና? ንሰራዊት ናይ ጸላኢ በብቑሩብ ንምድኻም ዝውሰድ ዝነበረ ናይ ምርብራብ ስጉምቲ እዩ። ኣብ ደረጃ ናይ ምክልኻል ከለና እቲ ቆመና ናህና ምክልኻል እዩ ነይሩ። እቲ ቁመና ናይ ጸላእኻ ምጥቃዕ እዩ ነይሩ። ስለዚ ንጸላኢ ከምዚ ዓይነት እዚ ጸብለልትነት ናይ ኣጽዋር፣ ከምዚ ዓይነት እዚ ጸብለልትነት ናይ ዓቕሚ ሰብ፣ ከምዚ ዓይነት እዚ ጸብለልትነት ናይ ውግእ ነፈርቲ ዘለዎ፣ ብከምዚ ንጠቕሶ ዘለና በብቕሩብ፣ በብቕሩብ፣ በብቕሩብ ኣብቲ ዝምችእን ኣብቲ ንዓና መድሎ ክህበና ዝኽእል ስትራተጂ እንዳዓረድና ኢና ከነዳኽሞ ክኢልና። ኣብ መወዳእታ ኸኣ ንኣብነት በዚ ንግንባር ናቕፋ ዘቕውሙ ኣሃዱ ክንዛረብ እንድሕር ኮይናስ ካብ ጎንፈሎም ጀሚርካ ብድሕሪኡ እዚ ናይ በዓል ዓጋመት ንብሎ፣ ኣብዚ ናይ በዓል ዓጎምቦሳ ንብሎ ኣብኡ ዝተኻየደ ምርብራብ ቀሊል ኣይኮነን። ሓያል ምርብራብ እዩ። ዋላ ንኽትኣምኖ እውን ዘጸግም እዩ። ምኽንያቱ እቲ ብዝሒ ናይ ኣጽዋር ይኹን እቲ ብዝሒ ናይ ሰብ ብዘየገድሽ እቲ መኸተ ኣዝዩ ሓያል እዩ። ሕጂ ከምዚ ዓይነት እዚ መኸተ ክንገብር ዘገድድ ዝነበረ ሓደ እቲ ሃገራውነት ናይቲ ሰራዊት እዩ። እቲ ሞራል ናይቲ ሰራዊት እዩ። እቲ ፍናን ናይቲ ሰራዊት እዩ። እቲ ናይ መስዋእትነት ድልየት ዝበሃል ናይ ሰራዊት እዩ። እቲ መሃዝነት ትብሎ፣ ተዓጻጻፍነት ትብሎ፣ ኩሉ እዚታት እዩ። እዚ ክብርታት እዚ እዩ ከምኡ ገይርዎ። ሕጂ እዚ ክብርታት እዚ ነቲ ሰራዊት እንታይ ገብሮ? ኣብ ክንዲ ሓደ ንሓደ ድዋጋእ፣ ከምቲ ዝበልናይ ሓደ ን15፣ ሓደ ን20 ክትዋጋእ ይሕግዘካ ማለት እዩ። እዞም ክብርታት እዚኣቶም እቶም ዘይጭበጡ ዝበሃሉ፣ ዘይረኣዩ፣ ዘይድህሰሱ፣ ረቀቕቲ፣ ግን ከኣ ተባዛሕቲ እዮም። ነዚ ኣብ መስርሕ እናወረሰ ከይዱ ህዝባዊ ሰራዊት። ከምዚ ዓይነት እዚ ክብርታት ክውንን ስለ ዝኸኣለ፣ ኣብ መስርሕ ናይ ጉዕዞ ኸኣ እዚ ክብርታት እዚ ናብ ምንታይ ተቐይሩ? ናብ ባህሊ። ባህሊ ህዝባዊ ሰራዊት ተባሂሉ ኸኣ ይጽዋዕ። ኣብቲ እዝታት ወይ ከኣ መሪሕነት ኣብ ዝተፈላለየ ጽፍሒ ዘሎ ኸኣ ክንሪኦ እንድሕር ኮይና፣ እቲ እዝን ቁጽጽርን ሓያል፣ ስጡም ወይ ከኣ ውዱብ እዩ ነይሩ። ኣብ ሓደ ሓደ እተወሰነ እዋን እቲ ዘይምእኩል እዝን ቁጽጽርን ወይ ከኣ ተልእኾኣዊ እዝን ቁጽጽርን ዝበሃል ንጥቀም ነይርና። ኣብ ሓደ ሓደ እዋን ከኣኒ ምእኩል እዝን ቁጽጽርን ከኣ ንጥቀም ነይርና ወይ ከኣ ጥቀም ነይሩ። እዚ ሕጂ ካልእ እቲ ብቕዓት ስሉስ እዚ ዝበሃል፣ ብቕዓት ስሉስ እዚ እንታይ እዩ? ነቲ ንዓካ ረቋሒታት ብቕዓት ዘራብሕ እዩ። ካልእ እቶም ቀንዲ መሰረት ህንጻ ሰራዊት ዝበሃሉ ከኣኒ እቲ መራሕ መስርዕ፣ እቲ መራሕ ጋንታ፣ እቲ መራሕ ሓይሊ፣ እዚኣቶም ቀንዲ መሰረት ናይቲ ሰራዊት ስለ ዝኾኑ፣ ሓያል ብቕዓት ከኣ ስለ ዝነበሮም፣ ብኡ መጠን እቲ ሰራዊት ከኣ ይልካዕ ወይ ከኣ ይምዘን። ሰራዊትና ከኣ ብኡ እዩ ዝልካዕ። ብኡ ክልካዕ ከለና ከኣ እቲ ቆራጽነቱ፣ እቲ ትብዓቱን እቲ ንብሎ ዘለና ክብርታቱን ገለመለታትን ኩሉ ብምሉእሲ ኣብ ቦትኡ ከም ዝመጽእ ይገብር። ብዝኾነ ብኸምዚ እዩ ከይዱ። ኣብዚ ንጠቕሶ ዘለና ስጋዕ ሓራዝ ሓርማዝ ንበጽሕ፣ ስጋብ በዓል ሓርጠጠት ንበጽሕ፣ ኩሉ እዚ እንዳተዋጋእና ኢና ኮይና። ሰራዊትና እንዳተዋግአ፣ ንጸላኢ እንዳኣጥቅዐ፣ እንዳተኸላኸለ፣ ብኸምዚ መንገዲ ነቲ ገዚፍ ዓቕሚ ኣዳኺምዎ ክንብል ንኽእል፣ ወይ ካብቲ ዝነበሮስ ኣጉዲልዎ። ግን እቲ ፖዚሽን ከመይ እዩ ንዝብል ሕቶ እንድሕር ኮይንና፣ ገና ንሕና ምክልኻል ኢና ዘለና፣ ጸላኢ ከኣ ምጥቃዕ እዩ ዘሎ። ስለዚ ብኸምዚ እዩ ከይዱ። ብግንባር ጎላጉል ገይሩ ዝኸደ ኣሃዱታት ናይ ጸላኢ ኸኣ ንግንባር ሰሜናዊ ሳሕል ከነቕውም ኣገዲድና። ሕጂ እንታይ ኢና ንገብር? እቲ ግንባር ጎላጉል ከም ብልጫ እዩ ዝወስዶ ነይሩ ጸላኢ። ንሕና ኸኣ ኣብ ሓደ ናይ መሰናኽል ቅርጺ መሬት ዘለዎ ኣኽራናት ክንጽጋዕ ንግደድ ነርና። ንምንታይ? ብጎላጎል ሓንቲ ክንገብሮ ኣይንኽእልን ኢና። ከምቲ ናቱ ጸብለልትነት ናይ ኣጽዋር ወይ ከኣ ማዕሪኡ ዝኸውን ዝቀራረብ እውን ኣይነበረናን። ሕጂ ከምዚ ስለ ዝኾነ ነቲ ጸብለልትነት ናይ ሰራዊት ኣብ ግምት እናእተና እቲ ክግበሮ ዝግባኣና ጸረ መጥቃዕቲ እናወሰድና ኣብቲ ውሕስነት ክህበና ዝኽእል ስትራተጂ ኣቲና መከላኸሊ መስመርና ዓሪድና ከም ንኸይድ ጌርና። እዚ እዩ። ሕጂ ክትሪኦ ከለኻ እቲ ኣብ ግዜ ወራራት ዝነበረ መኸተ ጸላኢ ነቲ ክበጽሖ ዝደሊ ዝነበረ ቦታታት ብዘይ ገለ ተቃውሞ ደይኮነሲ ከምዚ ንጠቕሶ ዘለና ሓያል ተቃውሞ ወይ ከዓ ሓያል ናይ ምክልኻል ተቃውሞ ብህዝባዊ ሰራዊት እንዳጋጠሞ እዩ ናብዚ ንጠቕሶ ዘለና ግንባራት ከም ዝኣቱ ኮይኑ ክንብል ንኽእል ኢና። ብድሕሪ እዚ ድመጽእ እንታይ እዩ? ስጋዕ ሻድሻይ ወራር ከምዚ ኢልና ተራባሪብና። መስርሕ ናይ ሻድሻይ ወራር ወይ ከዓ ምርብራብ ናይ ሻድሻይ ወራር ክንሪኦ እንድሕር ኮይንና ኩላህና ንፈልጦ ኢና። ኣዝዩ ከቢድ እዩ ነይሩ። ክንደይ ፈኸራ ዝነበሮ እዩ። ክንደይ ምቅርራብ ተገብሮ እዩ። ናይ ዓቕሚ ሰብ ይኹን ዋላ ናይ ኣፅዋራት፣ ናይ ውግእ ነፈርቲ ወዘተ ወዘተ ከም ሓደ ውዱእ ስርሒት ተወሲዱ ዝነበረ እዩ። ግን ህዝባዊ ሰራዊት ኣብ ግንባር ሰሜናዊ ምብራቕ ሳሕል ይኹን ኣብ ግንባር ናቕፋ ይኹን ኣብ ካልእ ከባቢታት ናይ ኤርትራ ኣብ ድሕሪ መስመር እውን ከይተረፈ ብዝገብሮ ዝነበረ ወተሃደራዊ ኣስተዋፅኦ ወይ ከዓ እቲ ናይ ምክልኻል ስጉምቲ ነቲ ወራር ከም ዝብርዕን ገይርዎ። ናብ ረብሓናስ ተቐይሩ ክንብል ንኽእል። ግን ሕጂ እውን እንተኾነስ ኣብ መድረኽ ናይ ምክልኻል ኮይንና ኢና ነዚ ፍጻሜታት እዚ ንገብር ዘለና። እቲ ቁመናሲ ገና ጸላኢ ኣብ ምጥቃዕ እዩ ዘሎ። ብድሕሪኡ ዝመጽእ እንድሕር ክንሪኦ ኮይንና ሰላሕታ ወራር ወይ ከዓ ሻብዓይ ወራር ኢልና ንጽውዖ እዩ። ሰላሕታ ወራር ዋላ ንሕና ነቲ ናይ ሻድሻይ ወራር ንምዕቃብ ቁሩብ ኮታሲ ዘይተጸበናዮ ክንብል ኣይንኽእልን፣ ግን ብቐሊሉ ክትግምቶ ዘይትኽእል ሓያል ምርብራብ ዝተገብረሉ መድረኽ እዩ ነይሩ። ግንባር ሓልሓል 83 ከም ዝምስረት ተገይሩ። ኣብ ሻድሻይ ወራር ኣተሓሳስባ ናይ ጸላኢ ዝነበረ እንታይ እዩ? ኣብ ከባቢ ግንባር ሓልሓል ዝነበረ ኣሃዱታት ናይ ጸላኢ ኣብ ክንዲ ንግንባር ናቕፋ ዝመጽእ ኣብቲ እዋንቲ ውሱን ዓቕሚ ናይ ሻዕብያ ስለ ዝነበረ ብርባ ዓንሰባን ብዛራን ወሪድካ ንሓስታ ምእታው ክግበር ነይርዎ። እዚ ሕጂ ሲ ከም ዘምለጦምን ከምዚ ክገብርዎ ዝግብኦም እሞ ደይገበርዎ ኢሎም ዝገምገምዎ እዩ። ሕጂ እዚ እንታይ ማለት እዩ? ኣብቲ እዋንቲ ዝያዳ ሓይልና ሲ ኣብ ግንባር ሰሜናዊ ምብራቕ ሳሕልን ኣብ ግንባር ናቕፋ ከም ዝነበረ ይፈልጥ እዩ። ኣብዚ ከባቢ ንብሎ ዘለና ከባቢ ማይ ኣዋልድ ውሱን ዓቕሚ እዩ ነይሩ ናህና ናይ ወገን። ሕጂ እዚ ውሱን ዓቕሚ ናይ ወገን ንዕኡ ኣሊኻ ሓስታ ንምምጻሕ ብሩባ ዓንሰባ ጌርካ ይኹን ዋላ ብዛራ ጌርካ ብመንሃተሎ ብኣስማጥ ወሪድካ ናብ ዛራ ተሓዊሽካ ክልቲኡ ሽዑ ናብ ሓስታ እንድሕር ኮይዱ ሲ ግንባር ናቕፋ ክጽሎ ይኽእል ወይ ከዓ ግንባር ናቕፋ ክፈርስ ይኽእል ዝብል እምነት እዩ ነይሩ። እዚኣ ክገብራ ኣይከኣለን። ኣብ ሰላሕታ ወራር ግን ነዚ ኣብ ግምት ዘእተወ እዩ ነቲ ግንባር ከፊትዎ። ሕጂ ኣብ ግንባር ሓልሓል ሓያል ምርብራብ ማለት ሲ ን5 ወርሕን ሰሙንን ዝኣክል ዕርፍቲ ዘይብሉ ምርብራብ እዩ ተኻይዱ። ኣብዚ ግንባር እዚ ነዚ ክጠቕሶ ዝጸናሕኩ ስትራተጂ ኣብ ግምት ዘእተወ ስለ ዝነበረ እቶም ኣለዉ ዝበሃሉ ክፍለ ጦራት ናይ ጸላኢ መጺኦም እዮም ነቲ ስጉምቲ ዝወስድዎ ነይሮም። ብወገንና ኸኣ ግንባር ሓልሓል እንድሕር ፈሪሱ ጸላኢ ኣብ ከባቢ ዛራ ወይ ከዓ ሩባ ዓንሰባ ገሩ ቆሪጹ እንድሕር ሓሊፉ ደጀና ብቐሊሉ ክጽሎ ስለ ዝኾነ ከምቲ ዝተባህለ ከዓኒ ግንባር ናቕፋ ብቐሊሉ ክጽሎ ስለ ዝኽእል ዝኸፈልካ ከፊልካ እቲ ግንባር ክዕቀብ ከም ዘለዎ ንምግባር እቲ ኣሃዱታት ናይ ወገን እንዳተባራረ ነቲ ግንባር ንምዕቃብን ቀጻልነቱ ውሑስ ከም ዝኸውን ንምግባርን ሓያል ጻዕርን ሓያል መኸተን ገይሩ እዩ። ኣብዚ ሕጂ መድረኽ እዚ ክትሪኦ እንድሕር ኮንካ እቲ ምርብራብ ዕድል ድህብ ስለ ዘይነበረ፣ ዕርፍቲ ዝህብ ስለ ዘይነበረ፣ ኣሃዱታት ናይ ወገን ካብ ሰሜናዊ ምብራቕ ሳሕል ዝመጸ ይኹን ካብ ግንባር ናቕፋ እውን በቲ የማናይ ክንፊ ገይሩ ትኽ ኢሉ ስጋዕ ሩባ ዓምሰባ ምስቲ ግንባር ከም ዝኣስር ገይሩ ስለ ዝኸደ ቀሊል መኸተ ኣይነበረን ኣብዚ። ሓያል መኸተ እዩ ነይሩ። ስለዚ እዚ ምርብራባት እዚ ከምዚ ዝበልናዮ ነዚ ዝጠቐስናዮ ኣዋርሕ ዝወሰደ ከም ምዃኑ መጠን ዕርፍቲ ዝህብ ኣይነበረን። ሓያል ምርብራብ እዩ። ብዙሕ ዋጋ ተኸፍለሉ እዩ። ኣብ ልዕሊ ጸላኢ ኸኣ ስምብራት ዝገድፍ ክሳራታት ዝወረደሉ እዩ ክበሃል ይከኣል። ስለዚ እንታይ ንምባል እዩ ሕጂ ብኸምዚ በብቑሩብ ንጸላኢ እንዳዳኸምና፣ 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 እንዳዳኸምና ድመጻናዮን ድቐጸልናዮን ሕጂ እቲ ናይ ድሮ ምርብራብ ኢልካ ትጽዋዕ ዘሎ። እቶም ናብ ተበግሶ ዘብቅዑና ጸለውቲ መጥቃዕትታት፣ ንኣብነት ከም ናይ ተሰነይ፣ ባረንቱ፣ ከምኡ ድማ ሰሜናዊ ምብራቕ ሳሕል፣ ንወገን ዝሃብዎ ብልጫታት እንታይ እዮም ትብል? ሕጂ ናይ በዓል ተሰነይ ይኹን ዋላ ናይ በዓል ውቃው ዝወሰድናዮም ተበግሶታት ወይ ከዓ መጥቃዕትታት፣ ኣብ ውሽጢ እቲ ምክልኻላዊ ቁመና ኮይንና ዝወሰድናዮ እዩ። ሕጂ ናይ ተሰነይ ሓደ ነፍሱ ዝኸኣለ ፍጻሜ እዩ። እቲ ስርሒት ከም ስርሒት ክትሪኦ ከለኻ ወይ ከዓ እቲ ዝተደምሰሰ ዓቕሚ ቁርጡብ እዩ ወይ ከዓ ውሱን እዩ። ምስቲ ካልእ ኣብ ግምት እቲኻ ምስቲ ዳሕራይ ደካየድናዮ መጥቃዕቲ ናይ ውቃው እቲ ኣብ ተሰነይ ዝነበረ ዓቕምን ኣይመጣጠንን እዩ። ንእሽተይ ዓቕሚ እዩ፣ ግን ወሳንነት ነይርዎ። ሕጂ እንታይ እዩ ነይሩ ዘይከሓድ? ኣብ ሰላሕታ ወራርሲ 5 ወርሕን ሰሙንን ምስ ተረባረብና ጠያይት ተወዲኡ፣ ቦምባታት እውን የለን ተባሂሉ። የለን። ቦምባ ናይ ታንኪ የለ፣ ቦምባ ናይ ኢድ የለ፣ ጠያይት ናይ ከላሽን የለ፣ ዋላ ናይ ካልእ ፎኮስቲ ብረት የለ፣ ናይ ብሬን የለ፣ ገለ የለ። ሕጂ ሲ ገለ ክንገብር ኣለና ተባሂሉ። እዞ ኣብቲ ግዜ እቲ ሲ ውግኣትና ኣይተመለሱን። ዓቕሚ ሰብና ታሕቲ እዩ ዘሎ። እሞ እንታይ ክግበር ተባሂሉ? እባ ገለ ክንገብር ኣለና እምበሪ ከምዚ ጌርካ ደኣ እንታይ እሞ ክኸውን እዩ? እንታይ ክግበር? እንድዒ እሞ እቲ ተተኮስቲ ይኹን ካልእ ሲ የለን። ፖለቲካዊ ጽሕፈት ከማን ኣኼባ ጌርና ተባሂሉ። ሕጂ ንምርስሳን ወይ ከዓ ናብቲ መደብ ንምእታው ዝግበር ዝነበረ ተኻትሎ እዩ። እዚ ድፍኢት እዩ። ሕጂ እቲ ሰብ ከዓ ተመክሮ ኣለዎ፣ ኩሉ እቲ ሽግር ይርድኦ እዩ፣ ይፈልጥ እዩ። ሪስክ ንውሰድ እንድሕር ኢልካ ሲ እቲ ሪስክ ዘይትወስደሉ ምኽንያት እውን የለን። ነቲ ሪስክ ክትወስድ ምእንቲ ክትተባባዕን ክትግደድን ግን፣ እሞ እንድሕር ከምዚ ደይኮይኑ ደኣ እሞ ንሕና እኮ ክንቅጽል ኣይንኽእልን ኢና። ሕጂ ሲ ካብዚ ግንባር ሓደ ሰለስተ በጦሎንስ ክወጻ ኣለወን። ሓደ በጦሎኒ ኸኣ ኣብቲ ጎልጎል፣ ኣብዚ ናይ ፎርቶ ሳዋ ነተን ጉጅለታት ዝከታተል ስለ ዘለካ ሲ፣ ሕጂ ከምዚ ጌርካ ቁሩብ ካብዚ ግንባር ከምኡታት ክግበር ዝከኣል እንድሕር ኮይኑ ሲ ንርአ። ብዝተረፈ እዚ ንብሎ ዘለና ተተኮስቲ ስለ ዘየለ፣ እቲ ምርጫ ወይ ነቲ ጽዋርካ ሸጥካ ንሱዳን ሓዲኡ ምግባር እዩ፣ ናብ ጉሪላ ምቕያር እዩ፣ ናብ ተንቀሳቓሲ ኩዶ ኹናት ወይ ከዓኒ እዚ ንብሎ ዘለና ሪስክ ወሲድካ ሓደ መቐይሮ ምውጻእ እዩ ዝብል እዩ እቲ ድፍኢት። ናብ ጉሪላ ናብ ተንቀሳቓሲ ኩዶ ኹናት ተመሊሽካ ደኣ እሞ ኣየናይ ሰራዊት እዩ እሞ ጠጠው ክብለልና? ዋላ ሰራዊትና ዓይነቱ፣ ብቕዓቱ፣ ናይ ውግእ ድልየቱ፣ ናይ መስዋእትነት ድልየቱ፣ ኩሉ እቲ ስልታውን ቴክኒካውን ብቕዓቱ ኣብ ቦትኡ ይሃሉሲ፣ ድሕሪ ክንደይ መስርሕ ናይ ምርብራብ ኣብ ከምዚ ዓይነት እዚ ደረጃ ዝበጽሐ፣ ሕጂ ኸኣ ከምዚ ኢና ክንገብር ብሰንኪ ከምዚ ክትብሎስ ከመይ ገይሩ ክቕበሎ እሞ? እሱ ኣይኮነን፣ ንሕና ከማን ኣይንቕበሎን እዩ ዝብል ነይሩ። ሕጂ እቲ ክስታይ ግን ነቲ መደብ ተቐቢልና ሲ ኩላህና ናይ ሓባር ሪስክ ምእንቲ ክንወስድ ተባሂሉ ዝተገብረ እዩ እምበር ካልእ ኣይኮነን። ዋላ ፖለቲካዊ ጽሕፈት እውን ከምኡ ስለ ዝበለ እውን ኢልካ ክስታ ክትገብሮ ትኽእል እንትኸውን። ብዝኾነ ከምዚ ነይሩ። እሞ እንታይ ንግበር ተባሂሉ? ሪስክ ንውሰድ። እንታይ ሪስክ ንወስድ? ካብዚ ግንባር ሰለስተ ቦጦሎኒ ንውፅእ፣ ሓንቲ ከዓ ኣብቲ ወፂኣ ኣላ። ካብ ድሕሪ መስመር ከዓ ክልተ ቦጦሎኒ ክመፃና ኢና። ስለዚ ሓደ ንሕና ደይንፈልጦ ዝንጉዕ ፀላእ ኣሎ። እሱ ከዓ ንዓና ኣይፈልጠናን እዩ። ነዚ ኣሃዱ እዚ ከነጥቅዕ እንድሕር ክኢልና፣ እንድሕር ተዓዊትና ከዓ ሽግርና ክፍታሕ እዩ። እዛ ኣሃዱ እዚ ኣብ 501 ንኡስ ግብረ ሃይል መጀመርያ ኣብ 78 ብሑመራ ገሩ ብኦም ሓጀር ገሩ ንተሰነይ ዝኣተወ እዩ። 15 ብርጌድ ይበሃል። እዚ ብርጌድ እዚ ሕጂ ናብ ገባር ተቐየረ እዩ። ዓቕሚ ብቕዓት ናይ ምውጋእ ብቕዓት የብሉን። ብዓብዩ ከዓ ንሻዕብያስ ኣይፈልጣን እዩ፣ ንሰራዊትናስ ኣይፈልጦን እዩ። ስለዚ ነዚ ኣሃዱ እዚ ደምሲስና እቲ ኡ ደሎ ንብረት እንድሕር ሰሊብና ሽግርና ክፍታሕ እዩ። እሞ ሰለስተ ቦጦሎኒ ሕጂ ካብዚ ከነወፅእ፣ እወ፣ እቲ ሓይልታትና እኮ ገሊኡ 25 30 እዩ ደሎ። እቶም ውግኣትና እኮ ይተመልሱ። እሞ እታ ትገብር፣ ትግበር ነገር የለን። እንድሕር ተን ኣብ መዓንጣ ዘለዋ ጠያይት ተወዲአን ምስሓብና ኣይተርፈናን እዩ። ስለዚ ሪስክ እኮ ሓደጋ ኩሉ ሳዕ ንሓዲ እዩ። ክዕውተካ ክእል እዩ፣ ከጥፋእካ እውን ይኽእል እዩ። ስለዚ ከምዚ ጌርና ደይ ነእትዎ? እሞ ሕራይ ነእተዎ። መወዳእታ ብከምዚ ዝብለካ ዘለኹ ይእቶ። ሳንዱ ሞዴል ይዳሎ። ብሳንዱ ሞዴል ጌርካ ኩሉ እቲ መረዳእታ ይውሰድ። ልክዕ ከምታ ስርሒት ትግበር ከዓ ኣብ ከርከበት እዚ ጠቕሶ ዘለኹ ኣሃድታት ከይዱ ልምምድ ገብረላ። ታንኮ ሒዙ፣ መድፍዑ ሒዙ፣ ኣጋሩ ሒዙ። ኣብኡ ቅድም ናይ ሓለፍቲ፣ ብድሕሪኡ ከዓ ናይ ሰራዊት ህሉ ኩነታት፣ ግዳማውን ውሽጣውን ኩነታት፣ ፖለቲካውን ዲፕሎማስያውን ኩነታት ከዓ ብምሉኡ ይንገር። ንሰራዊት እውን ከምኡ። ሕጂ በዚኣ ከምዚኣ ትውዳእ፣ ኦኬ ትበሃል። ቀዲሞም ሓሊፎም መጽናዕቲ ዝገብሩ ወይ ከዓ ዝርእዩ ነቲ ቦታ ንሰድድ። ኣሃድታት ወፃ፣ መጓዓዝያ ኩሉ ይዳሎ፣ ንብገስ ማለት እዩ። ሕጂ ምስ ተበገስና ከምዚ ንብሎ ዘለና ኣኼባታትናን ገለናን ልምምድናን ምስ ወዳእና ብክልተ ክንፊ ኢና ንኸይድ። እቲ ሓደ ብዒላ ዓብደላ፣ እቲ ሓደ ጭፍራ ከዓ ብሩባ ጉርሰብ ዝበሃል እዩ። ቀደም ተጋድሎ ሓርነት ኤርትራ ትጥቀመሉ ዝነበረት መስመር ትኽ ኢሉ ንብሎኮ ተሰነይ ደኣቱ ማለት እዩ። ሕጂ እዚ ዝረስዓ ኮልካ ከዓ እንታይ ኢና ንገብር ዘለና? መናወራታት ወይ ከዓ ናይ ምትላል ስጉምትታት ከዓ ኣብ ድሕሪ መስመር ውሰድ ኣሎ። ጸላኢ ናብ ተሰነይ ከነጥቅዕ ዘይኮነሲ ኣብ ድሕሪ መስመር ከም ነጥቅዕ ዘምስል ዓይነት ምንቅስቃሳት እናተገብረ እዩ ዝኸይድ ነይሩ። ሕጂ ብኸምኡ መንገዲ ኸይድና እቲ ኣካይዳና ተሰነይ ከነጥቅዕ ዝብል ኣእምሮ ይነበሮን ጸላኢ፣ ኣብ ድሕሪ መስመር ከም ነጥቅዕ ግን ግምታት ነይርዎ። እዚ መስመራት ንኸይድ ዕለት 14 15 መስለኒ ከምኡታት ከነጥቅዕ ግን እንታይ ገይሩ ሕጂ ሽዑ እቲ ብዒላ ዓብደላ ዝኸደ ኣሃድታት ጽቡቕ ከይዱ። እቲ ብሩባ ገርሰብ ዝኸደ ኣሃድታት ግን ተሸኺሉ ሓዲሩ። ሕጂ ሓደ መዓልቲ ካብቲ ከነጥቅዖ ዝግባአና ፖስፖን ጌርና ኣሰጋጊርናዮ፣ ከነሰጋግሮ ዝተገዲድና ወግዒ እዩ። እንታይ ደኣ ክኸውን እዩ? ሕጂ እዚ ከሰላ እንድሕር ፈሊጣ፣ ካብ ከሰላ ከዓ ናብ ኤምባሲ ናይ ኢትዮጵያ እንድሕር ተሰሚዑ፣ ኣብዚ ምትእኻብ ከም ዘሎ እንድሕር ተረዲኦም፣ ሪፖርት እንድሕር ገይሮም፣ እቲ መደብና ክፈሽል እዩ ዝብል ስግኣት ነይሩ። ኣብ መወዳእታ እቲ ስግኣት ንጽበዮ ነርና፣ ዳርጋ ክምህለል እዩ ውዒሉ፣ ኣበይ ሓዲሩ ሰብ። ኣብቲ ውሽጢ ዘለዉ ብጾትና ከዓኒ ዝኾነ ይኹን ዝተፈልጠ ነገር ከም ዘየለን ካልእን ሪፖርት መጽእ ነይሩ። ሪፖርት መጺኡ፣ እሞ ደሓን ኢና ተባሂሉ፣ ሽዑ ካብ 15 ናብ 16 መስለኒ፣ ከምኡታት እንደገና ከዓ ዕለት 16 ካልኣይቲ እቲ መጥቃዕቲ ንወስድ ማለት እዩ። እዛ ወፍሪ እዚኣ ሕጂ እንታይ ተባሂላ መስለካ? ወፍሪ ትንሳኤ እያ ትበሃል። ወፍሪ ትንሳኤ። ንምንታይ? ካብቲ ዘለናዮ ክራይሲስ ናይ ተተኮስቲ ሲ ሰጊርናስ ናብ ራህዋ ተምጽእ ዓይነት እቲ ትሕዝቶ ናይቲ ሽማ። በዚኣ እታ ዕለት ናይ መጥቃዕቲ 0 ሰዓት ትኣክል እተን ክልተ ቦጦሎኒ ናይ 23 እየን ነይረን፣ እተን ክልተ ቦጦሎኒ ናይ 58 እየን ነይረን። እቲ ብድሕሪ መስመር ዝመጸና ከኣ ክልተ ቦጦሎኒ ነይሩ። እዚአን ጌርና ነዚ ኣርባዕተ ሻለቃ ስጉምቲ ንወስድ። ኣየጽንሓናን። ሓቂ ፈንጂ ነይርዎ፣ መከላኸሊ መስመር እውን ነይርዎ፣ ተመክሮ የብሉን ከምቲ ዝበልናዮ። ብዙሕ ናይ ውግእ ብቕዓት እውን ስለ ዘይብሉ፣ ከምቲ ዝበልናዮ ከኣ ንዓና ስለ ዘይፈልጠና፣ ኣብ ሜዳ ኤርትራ ኣትዩ እውን ውግእ ስለ ዘየካየደ፣ ዳርጋ ናብ ገባር እውን ስለ ተቐየረ፣ 6 ዓመት ድሕሪ ምዝራቕ እዩ ማለት እዩ፣ እዚ ስጉምቲ እዚ ዝውሰድ ዘሎ። እታ ስጉምቲ ተወሲዳ። ተሰነይ ተቖጻጺርና። ዘይተኣደነ ንብረት። ሽዑ እቲ ንብረት ናይ መን እዩ? ብፍላይ እቲ ናይ ዓበይቲ ናይ መካናይዝድ ቡምባታት ናይ 17 ክፍለ ጦር፣ ሜካናይዝድ ክፍለ ጦር ብሑመራ ገሩ ዝመጸ ማለት እዩ፣ ምስ በዓል ሻብዓይ ክፍለ ጦር ማለት እዩ። ናቱ እዩ። ንሱ ኩሉ ብምሉኡ እቲ ኣሃዱታቱ ሒዙ ከይዱ፣ ታንኩ፣ መድፍዑ፣ ገለመለ እዩ። ተተኮስቱ ግን ኣብኡ እዩ ገዲፍዎ። እቲ ጠያይት፣ ቦምባታት፣ ወዘተ ወዘተ ዝበሃል ከኣ ከም ዘለዎ ኣብኡ ጸኒሑ። ክልተ ስኳድሮን ናይ ውግእ ነፈርቲ መጺአን ሽዑ ዝክ። እዘን ክልተ ነፈርቲ ናይ ውግእ መጺአን ክሃርማ፣ እታ ታርጌት ናታ ኢምዳድ እያ። ግን ካብዚኣስ ን5 ሜትሮ ነንሕድካ ከተረኣ ደይትኽእል ጣቓ መጺኡ። ግስም ኢሉ። እዚ ጣቓ ንክልተ ሰለስተ መዓልቲ ስለ ዝኸደ፣ ከም ባህርያዊ ሓገዝ፣ እዋ፣ ነቲ ንምቅጻል ናይተን ናይ ውግእ ነፈርቲ ዝኸልከለሲ ጌርካ ክትወስዶ ትኽእል። ብዝኾነ፣ ርእይ ምስ ተባሃለ፣ ዘይተኣደነ ንብረት ተረኺቡ። 86 ማካይን መጺአን። መብዛሕትአን ካብ ከሰላ እየን። ብኽራይ ድየን ዋላ ብሓገዝ እንደ። ስጋብ በዓል ዶክተር ገርግሽ እውን ኣብዚ በዓል መስወዲን ዝበሃል ከባቢ ናይ ግርማይካ ነይሮም፣ ሓሙሽተ እነትረ ከማን ካብኣቶም መጺአን። እዚ ኩሉ ደሚርና ካብ በዓል ታማራት ንንዮ ካብ ግርማይካ ዋላ የማንን ጸጋምን ጽርግያ እንዳደርበኻ ጥራሕ ኪድ ተባሂሉ። ምኽንያቱ ረዳት ናይ ጸላኢ እንድሕር መጺእካሲ ከርክበካ እውን ይኽእል እዩ። ከምኡ ከይከውን ሕጂ ኣብ ቀረባ እንዳደርበኹሞ ኪዱ ተባሂሉ ከምኡ ተገይሩ። እዚ ፍጻሜታት እዚ እንጂ፣ ጽቡቕ ማለትሲ ዕዉት ነቲ ዝነበረና ኩነታት፣ ወይ ከዓኒ፣ ናይ ተተኮስቲ ሽግራት መሰረታዊ መፍትሒ ዝገበረን ንቐጻሊ ስጉምቲ ክንወስድ ድወሰነን እዩ ክበሃል ይከኣል። ኣልግድር ኣየጽንሓና ንጽብሒቱ። ከድና ሒዝናዮ። ገለ ቁሩብ ሰራዊት ጸላኢ ንሱዳን ዳኣተወ ገዲፍካ ካልእ ብምሉኡ ምሩኽ እዩ ኮይኑ። ዝመተን ዝተማረኸን እዩ። ኣብዚ ብዙሕ ዋጋ እውን ኣይከፈልናን፣ እቲ ዘገርም። እታ መጀመርያ 29 ስውኣት ነይሮምና። ድሕሪኡ ኣብ ሕክምና ምስ ከዱ ክልተ ዝተወሰኹ ከም ዝነበሩ እዝክር። ስጋዕ ሚእትን ገለመለን ዝኾኑ ኸዓ ውጉኣት ነይሮምና። ስለዚ ብቐሊል ዋጋ ኢና ክንዕወተሉ ክኢልና ክንብል ንኽእል። እዚ ምስ ተረኽበ፣ ብድሕሪኡ ኣብ ወርሒ 3 84 ውቃው እዚ ኸዓ ከም ግንባር ተደምሲሱ ማለት እዩ። እቲ ዝዓበየ ስርሒት። ሕጂ እቲ ስርሒት ናይ ተሰነይ ነቲ ምድምሳስ ናይ ውቃው እዚ ሓገዝ ዝገበረ እዩ። እዚ ንብሎ ዘለና ተተኮስቲ ተደይርከብ ውቃው ምገበርናዮ ዶ ሽዑ? ኣብ ምልክት ሕቶ እዩ ዘእትወካ። ስለዚ ውቃው እዚ ኸዓ ተደምሲሱ፣ ስለዚ እቲ ናና ናይ ምግባር ተኽእሎ ካብቲ ዝነበርናዮ ከዓ ዝያዳ እንዳኾነ ክመፅእ ክኢሉ ማለት እዩ። ክቡራት ተኸታተልትና፣ ቀዳማይ ክፋል ዕላል ምስ ሜጀር ጀነራል ሃይለ ሳሙኤል ዘካየድናዮ ኣብዚ ንዛዝም። ካልኣይ ክፋል ሒዝናልኩም ክንቀርብ ኢና። ብሩኽ።